ነበርቲ ገማግም ቀይሕ ባሕሪ ኤርትራ ኣብቲ ዝሓለፈ ነዊሕ መዋእል ጸጋታቶም ተሓቢእዎም ጸኒሑ እዩ። ኣብ ውሽጢ እዞም ዝሓለፉ ውሑዳት ዓመታት ግን፣ እቲ ህዝቢ ካብ ምግፋፍ ዓሳ፣ ሕርሻ ዘራእቲ መሸላን ብልቱግን ወጻኢ፣ ካልእ ብርክት ዝበሉ ጸጋታት ኣብ ዙርያኡ ከም ዘለዉ ክገሃደሉ ጀሚሩ ኣሎ። እዞም ኣብዚ ከባቢ ዝነብሩ ክፋል ሕብረተሰብ ኤርትራ፣ ህዝቢ ብሄረ ራሻይዳን ትግረን ዓፋርን ትግርኛን እዮም። ዝነብሩሉ ቦታታት ኣብቲ ሓውሲ ደረቕ ተባሂሉ ዝፍለጥ ክፋል መሬት ነዊሕ ገማግም ቀይሕ ባሕሪ ኤርትራ እዩ። እዞም ህዝቢ እዚኦም ዝነብሩሉ ከባቢ እምበኣር፣ ኣብዚ እዋን ሓድሽ ርኽበት ንበሎ ገዚፍ በረኸት ኣብ ምቁዳስ በጺሖም ኣለዉ። እሞ ደኣ እንታይ ሓድሽ ተረኽበ ዝብል ሕቶ ዘይተርፍ ስለ ዝኾነ፣ ብዛዕባ እቲ ዝተባህለ በረኸት ዝያዳ ከነዕልለኩም። ኣብ 1994 ኣብ ጎላጉል ሽዕብ ንመጀመርያ ነቲ ከባቢ ጋሻ ዝኾነ ሓድሽ ገረብ ተተኽለ። እቲ ተኽሊ ናይ ፈለማ ተርእዮ ምስ ምንባሩ፣ ናይ ምፍራይ ተኽእሎኡ ንብዙሓት ኣጠራጠረ። ጸኒሕ ተመክሮ ዝነበሮ ኣቶ ዓብደላ ኣስወልሕ ግን፣ እቲ ከም ጋሻ ዝፍለጥ ዝነበረ ገረብ ተምሪ ንኽፈሪ፣ መሬት ሽዕብ ይኹን መላእ ገማግም ባሕሪ ኤርትራ ምቹእ ምዃኑ ርግጸኛ ነበረ። ንምዕዋቱ ድማ ኣበርቲዑ ጸዓተ። ኣብቲ ሓውሲ ደረቕ ተባሂሉ ዝግለጽ ዞባ ኸኣ ብግብሪ ተኣምር ሰርሐ። እዚ ኣጋጣሚ እዚ፣ ገረብ ተምሪ ኣብ ኤርትራ ካብ ግጼ ሓሊፉ ናብ ቁጠባዊ ጸጋ ክልውጥ ከም ዝኽእል ዘረጋገጸ ተመክሮ ኮነ። ድሒሩ እውን፣ እዚ ደረቕ እዩ ተባሂሉ ዝእመነሉ ዞባ፣ ምቹእ ባይታ ንዝተፈላለዩ ዓይነት ዓበይቲ ኣግራብን ተምርን ኮይኑ ተረኺቡ ኣሎ። ለሚዑ ዘሎ ሰፊሕ ናይ ተምርን ሳግላን ብርቱካንን ካልእን ሕርሻ ናይዚ ዝተባህለ ጭቡጥ ኣብነት እዩ። በዚ ኣብ ጎላጉል ኣህጉራዊ መዓርፎ ነፈርቲ ምጽዋዕን ገማግም ገርጉስምን ኣብ ገማግም ባሕሪ ተተኺሉ ድሮ ኣብ ፍረ በጺሑ ዘሎ ልዕሊ 1560 ተኽሊ ተምሪ ክንጅምር። ከምዚ ንዕዘቦ ዘለና፣ እዚ ቦታ ንተኽሊ ተምሪ ኣዝዩ ዝሰማምዖ ኮይኑ ተረኺቡ ኣሎ። ሓንቲ ገረብ ተምሪ ድማ ካብ 70 ክሳብ 80 ኪሎ ተምሪ ክትህበና ትኽእል። ካብ ሓንቲ ኣብ ኣዝዩ ምቹእ ኩነታት ዘላ ገረብ ተምሪ ድማ ክሳብ 2 ኩንታል ፍረ ክሕፈስ ይከኣል። እቲ ዘገርም ድማ ዳርጋ ብምሉኡ ገማግም ባሕሪ ኤርትራ ንኸምዚ ንዕዘቦ ተኽሊ ተምሪ ምቹእ ምዃኑ እዩ። ንገረብ ተምሪ ጥራይ ዘይኮነ፣ ዋላ ንኸም በዓል ሳግላን ጨቖምጠን ሑመርን ዝበሃሉ ዓበይቲ ኣግራብ እውን ምቹእ ቦታ ኮይኑ ተረኺቡ ኣሎ። ንምዃኑ፣ እዚ ዝተባህለ ገማግም ባሕሪ ኤርትራ ስለምንታይ እዩ ነዞም ዝተባህሉ ኣትክልትን ኣግራብን ዝሰማማዕ ክኸውን ክኢሉ? እዚ ገማግም ባሕሪ ዘለናዮ ማለት እዩ፣ ኪኖ እቲ ናይ ማይ ዝናብ ንጽበዮ ማለት እዩ፣ ብናይ ውሕጅ ናይ ከበሳ ዞባ እውን ሃብታም እዩ ማለት እዩ። ሕጂ ዓመታዊ ብደይ ዕረፍቲ ሕርሻ እተፈርየሉ፣ ሕርሻ ትገብረሉ ባይታ እዩ። ብኻልእ ኣዘራርባ ንሕርሻሲ ዝለዓለ፣ ካብ ዝለዓለ እውን ክትጽበ ኣይትኽእልን ኢኻ ማለት እዩ። ሕጂ እዚ ናይ ተምሪ ፍርያት ኣብ በዓል ስዑዲ ምድረ በዳ እዩ። እዚ ናትና ዘለና ግን ሓውሲ ምድረ በዳ ደኣ እምበር ምድረ በዳ ኣይኮነን ማለት እዩ። ብኻልእ ኣዘራርባ ኸኣ ማይ ዓመታዊ እንድሕር ትረክብ ኮንካ ፍርያት ተምሪ ክውስኽን እቲ ኣፍራዪ ኸኣ ክተባባዕን ደኣ እምበር ተስፋ ክቖርጽን ኣፍልጦ እውን ክውገድን የብሉን ማለት እዩ። ልክዕ እዚ ቦታና ቀዳማይ እዩ ኣብ ተምሪ ክነግረካ። ሕጂ ኣብ ስዑዲ ዓረብ ኪድ፣ እቲ መሬቶም ምድረ በዳ እዩ። ግን ብዝኾነ ዓይነት ኣብቲ ዓዶም ከመይ ይለምዕ? እዚ ዓድና ኸ ናቱ ሃብቲ ኣለዎ ናይቲ መሬት። ሓደ ብውሒጅ ማይ ካብ ከበሳ ዝመጽእ ዝወርድ ስለ ዘለዉ፣ ብዝኾነ ዓይነት ነዚ ሑጻ፣ ነዚ መሬትና ኸ ከምኡ ዘረክብ የለን። ፎኪስ እዩ። ተምሪ እንታይ ይደሊ? ሕጂ ኣውራ ኣብ ገምገም ባሕሪ፣ ኣብ ገምገም ባሕሪ፣ ራይ ሕጂ እዚ ናተይ ግራት ኣብቲ ታሕቲ ናይ ጨው መሬት ኣላ። ማይ ኣላ ትነጥዕ። ነተን ኣብኡ ዘለዋ ተምሪ ማይ ኣይደልያን እየን ካብኣ። ተምሪ ብርክት ዝበለ ጥቕምታት እዩ ዘለዎ፣ ከም መግቢ፣ ከም መስተ፣ ከም መቐበሊ ጋሻን ካልእን። ብተወሳኺ፣ ተምሪ ኣብ ዕዳጋ ወሪዱ ዝጻወቶ ቁጠባዊ ኣበርክቶ ቀሊል ከም ዘይኮነ ንማንም ዝሕቦ ኣይኮነን። እንታይ እዩ እቲ ጥቕሙ እንተ ደኣ ኢልና፣ ጥቕሚ ናይ ተምሪ መወዳእታ የብሉን። መግቢ እዩ፣ ሓይሊ እዩ፣ ኩሉ ነገሩ እዩ። ምኽንያቱ ሓሙሽተ ፍረ ናይ መግቢ እንተ ደኣ በሊዕኻ፣ ኣዝዩ መግቢ ሙሉእ መዓልቲ ማይ ሰቲኻ ክትውዕል ትኽእል ኢኻ። ካብኡ ብምብጋስ ንሕና እውን ብወገንና ነዞም ኣብዚ ዝሰርሑ ምሳና ዘለዉ ሰራሕተኛታት ናይ እምቤረሚ ከባቢኣን እዮም። ነፍሲ ወከፍ ገባራይ ኣብ ገዝኡ ክልተ ወይ ሰለስተ ተምሪ ክተክል ከም ዘለዎ ልዑል ምትብባዕ ንገብረሉ ኣለና። ምኽንያቱ ሰብ ክፈልጦ ኣለዎ። ደቂ ዓዲ እንተ ደኣ ፈሊጦሞ፣ ደቂ ዓዲ እንተ ደኣ ከምኡ ዓይነት ጥቕሚ ገይሮም ኣብ ኩሉ ክሳፋሕ ይኽእል እዩ። ሓፈሻዊ ሕጂ እቲ መብዛሕትኡ ግዜ ተምሪ ተልካ ሓደ ሰብ እቲ ዝብላዕ ጥራይ እንዲ ዝሪኦ ዘሎ ማለት እዩ። ተምሪ ተልካ ግን ኪኖ እቲ ዝብላዕ ኣብ ኪኖ ናይ ጥዕናኻ ዘለዎ፣ ኣብ ናይ ጥዕናኻ ዘለዎ ሓገዝ ማለት እዩ። ካብ ጉንዱ ጀሚርካ ቆጽሉ፣ ከምኡ እውን ፍሪኡ እቲ ዝጓሓፍ ማለት እዩ። ሓፈሻዊ ነቲ ናይ ቁጠባ ኹን ዋላ እቲ ናይ ሕርሻዊ ንጥፈታት ሓጋዚ እዩ። ከምኡ ማለት እዩ፣ ኣብ ፍረ ንነብስኻ ክትበልዖ ከለኻ ማለት እዩ። እቲ ዝጓሓፍ ፍረ ኮይኑ፣ ባዕሉ እውን እቲ ጉንዲ፣ እቲ ቆጽሊ ንዝኾነ ናይ ንመነባብሮ ክትጥቀመሉ ትኽእል ኢኻ። ጽላል ኮነ፣ እቲ ናይ መቕለብ ክሰርሓሉ ትኽእል ማለት እዩ። ሓፈሻዊ ዳስ፣ ጉንዲ ኮነ ኸዓ ንዝኾነ ናይ ሕርሻዊ ዋላ እቲ ናይ መነባብሮና ክንጥቀመሉ ንኽእል ኢና ማለት እዩ። ከምኡ እውን እቲ ፍሪኡ እውን እቲ ዝጓሓፍ ፍረ ኣብ ማይ ተኣሊኹ ተጣሒኑ ንቐለብ ከብቲ እውን ክኸውን ይኽእል እዩ ማለት እዩ። ብተምሪ ዝኣቱ እቶት ኪኖ ናይ ሓደ ሰብ ናይ ቁጠባዊ ለውጢ ማለት እዩ። ብሃገር ደረጃ እውን ዓቢ ፍርያትን ዓቢ እቶትን ኣለዎ። ኤርትራ ንሕርሻ ተምሪ ዝሰማማዓ ነዊሕ ገማግም ባሕሪ ካብ ሃለዋ፣ ተፈቲኑ እውን ዘተባብዕ ውጽኢት ካብ ተረኽቦ፣ መንግስቲ፣ ውልቀ ኣፍረይትን ሓረስቶትን ኣብ መዳይ ምስሳን ሕርሻ ተምሪ ዘተባብዕ መደባት ሓንጺጾም ይነጥፉ ኣለዉ። ዝያዳ ንሃገር ኮነ ንውልቀ ሰብ ኣኽሳብን ኣገዳስን እዩ ማለት እዩ። ብርግጽ፣ ምስሳን ሕርሻ ተምሪ ኣብ መንግስቲ ጥራይ ዝሕጸር ከም ዘይኮነ ርዱእ እዩ። እቶም ንመዋእል ኣብ ድሩት ንጥፈታት ሕርሻ መሸላን ምግፋፍ ዓሳን ክነጥፉ ዝጸንሑ ሕብረተሰባት ገማግም ባሕርናን እውን ናይዚ ሓድሽ ጸጋታት ሕርሻ ተኻፈልቲ ክኾኑ ክኢሎም ኣለዉ። እወ፣ ሕጂ ዋላ ከምዚ ኮፍ ኣቢልና ዋላ እንታይ ሽም ክንገብሮም ኣይንኽእል፣ ክሰርሑ እንከለዉስ ከምዚ ዋዛ ኣምሲልናስ ብዛዕባ ጥቕምታት ናይ ተምሪ ምስቲ ካልእ እናኣዛመድናስ ብዙሕ ነገር ንነግሮም ኢና ማለት እዩ። ዝበዝሐ ኣብዚ ዝነብር ሕብረተሰብ ናይ ሙስሊም ሕብረተሰብ ስለ ዝኾነ፣ እቲ ተምሪ ናይ ምጥቓም ልምዲ ኣለዎ። ሕጂ እዚ ዓይነት ተምሪ ኸኣ ኣብ ዝሓጸረ እዋን፣ ኣብ 3 ዓመት ጽቡቕ ውጽኢት ዝህብ ተምሪ፣ ካብቲ ዝበለጸ ዓይነት ተምሪ ምዃኑ ንነግሮም። ኣብ ሓጺር እዋን ከኣ ብውሑድ ዓቐን ክንክንን ማይን ኣብቲ ጽቡቕ ምህርቲ ከም ዝህብ ስለ ንነግሮም፣ ምሳና ኸኣ ካብ መጀመርያ ክሳብ እዚ ሕጂ በጺሕዎ ዘሎ ደረጃ እቲ ንጥፈታት ስለ ዘካይድ ነበሩ፣ ብዙሕ ነገር ተማሂሮም እዮም። ብዛዕባ ኣሰታትዩ፣ እዚ ድሪፕ ኢሪጌሽን፣ ከመይ ጌርካ ተስቲ፣ ከመይ ጌርካ ትከናኸኖ፣ ከመይ ጌርካ ትተኽሎ፣ ከመይ ጌርካ ኸኣ ብዛዕባ ናቱ እንታይ ሽሙ ትገብር፣ ብዙሕ ነገር እንዳሰርሑ እንዳተማሃሩ ስለ ዝኸዱ፣ ብዙሕ ከሲቦም እዮም ዝብል እምነት ኣለኒ። እዚ ወፍሪ እዚ ኣገዳስነቱ ኣብ ግምት ብምእታው፣ ብደረጃ ሃገር ልዑል ኣቓልቦ ክወሃቦ ዝግባእ ምዃኑ፣ እዚ ንዕዘቦ ዘለና ዘለላ ተምሪ ጭቡጥ ኣብነት እዩ። እዚ ንዕዘቦ ዘለና እውን ገረብ ሳግላ እዩ። ገረብ ሳግላ ሓደ ካብቶም ብዙሓት ኣብ ሰፊሕ ከባቢታት ሃገርና ኣብ ምጽናት ዝርከቡ ዓበይቲ ኣግራብ እዩ። መዕቆብን መሰሰንን ስነ ህይወታዊ ብዙሕነት ምዃኑ ጥራይ ዘይኮነ፣ ዘለዎ ቁጠባዊ ረብሓ እውን ርዱእ እዩ። ካብዚ ገረብ እዚ ንመግቢ ዘገልግለና ፍረ ክንሓፍስ ንኽእል ኢና። ብተወሳኺ፣ ብዙሓት ፍጥረታት ኣዕዋፍን ካልኦት እንስሳታት ዘገዳምን ካብ ፍረ ገረብ ሳግላ ክዕንገሉ ይኽእሉ እዮም። ስለዚ፣ እዚ ቦታ እዚ ነዞም ዓበይትን ኣገደስትን ኣግራብ እውን ዝሰማማዕ ኮይኑ ተረኺቡ ኣሎ። ብልጫን ፍሉይነትን ናይዚ መሬት እምበኣር ብዙሕ እዩ ክበሃል ይከኣል። ንምዃኑ፣ ህዝቢ ናይዚ ከባቢ ኣብ ትሕዝቶን ብልጫን ናይዚ ሰናይ መሬት ዝጸንሖ መረዳእታ እንታይ እዩ? ኣነ ወዲ እዚ ዓዲ እንድየ፣ ወዲ እዚ ከባቢ፣ ወዲ እዚ ዓዲ እየ። ዝገርመካ፣ ከምዚ ዓይነት ኣፍልጦ፣ እዚ መሬትናሲ ብጀካ እተን ዱራ፣ ማሼላ፣ ብርጭቕ ይሕፈሶ እንተዘይኮይኑ፣ ካልእ ዓይነት ተኽልታት፣ ካልእ ዓይነት ጽላላት ይኾኖ ዝብል ግምት ኣይነበረንን። ኣነ ካባይ ጀሚርካ። ስለዚ ኣብዚ መዓስከር ናይ ሓይሊ ኣየር፣ እዋ፣ መጀመርያ ክምስርቱ ከለዉ ከምዚ ዓይነት ተኽልታት ኣምጺኦም ምስ ተኸልዎ ሳግላ፣ ዋ፣ ይጽለሉ ድዮም ዘለዉ? ኣብዚ ዓዲ እዚ ሳግላ እንተዝኸውን ቅድም በቂሉ ምሃለወ ኢልና ኢና ንዛረብ ነርና። ኣብ መጨረሻ ርኢኻዮ ኢኻ ክሳብ 300 ካብኡ ንላዕሊ ሰብ ዝእክብ ሳግላታት በቂሉ ኣሎ። ስለዚ እዚ ዓድና፣ እዚ መሬትና ኩሉ ዓይነት ተኽሊ ክበቕሎ ከም ዝኽእል፣ ናይ ምድረ በዳ ዶ፣ ናይ ጎላጉል ዶ፣ ናይ ከበሳ ዶ ተባሂሉ ከም ዘየለ፣ እንታይ ደኣ ክንክን እንተጌርካሉ ብግቡእ ከኣ ክበቅል ከም ዝኽእል ነብሰይ ኣሚነ፣ ሰብ ኣሚኑ፣ ዝመጸ ጋሻ ከኣ ተገሪሙ እዩ ዝኸይድ። ስለዚ እዚ እቲ ዝዓበየ ነገር እዩ። ኣብዚ ቦታና እዚ ከኣ ከም ተመክሮ። ሕጂ እንታይ ኢኻ ካብዚ ትመሃር መስለካ? እቶም ደቂ መሬት እውን ከም ዝረኣያ ዘለዎም ኣብዚ ቦታ ኣምጺእኻ ክተርእዮም ክትክእል፣ ክተተባብዖም ክትክእል ከም ዘለካ፣ ኣብ ገዝኡ ከኣ ብጀካ ኒምን እዚ ናይ ሱዳን ገረብ ዝበሃልን ኣይንተክልን ነርና ቅድም። ፊዮሪታት ከኣ ኣብ ገዛና ንተክል ነርና ኣብዚ ባጽዕ። ሕጂ ክትሪኦ ከለኻ ረኣዮ፣ ዓበይቲ ሳግላታት፣ ዓበይቲ ጽላላት ካልእ ማለት ተኺልና። ስለዚ እዚ ቦታና፣ እዚ መሬትና ናይ ብሓቂ መሬት ምዃኑ፣ ናይ ብሓቂ እቲ ዝበለጸ መሬት ምዃኑ ኣረጋጊጽና ኣለና። ኩሉ ሰብ ከኣ ኣሚኑሉ፣ ኩሉ ሰብ ከኣ ንኸምኡ ተተባቢዑ ዘሎ ኮይኑ ይስምዓና ኣነ። ሕጂ እውን ካብ ቅርዓት ሓይሊ ኣየር ብዙሕ ከይረሓቕና ዝርከብ ናይ ኣራንሽን ለሚንን ናርገርን ሕርሻ ክንዛውረኩም። ከምዚ ንዕዘቦ ዘለና፣ እዞም ኣትክልቲ በቲ ካብ ባሕሪ ዝመጽእ ንፋስ ተደፊኦም ከስወንውኑ ከለዉ ተዓዚብካ ዘይጽገብ ትርኢት እዩ። ኣብዚ ቦታ ዘሎ ምኡዝ ሽታ ለሚን በቲ ሓደ፣ ምቁር ፍረ ብርቱካን ከኣ በቲ ካልእ ማእከል ስሕበት ስነ ህይወታዊ ብዙሕነት ፈጢሩ ኣሎ። ብተወሳኺ፣ እዚ ልምዓት እዚ ምንጪ ናይቲ ኣቓልቦኻ ዝማርኽ መዝሙር ናይ ዝተፈላለያ ኣዕዋፍ፣ ንኣእዛንካ መራኺ፣ ንመንፈስካ መሐደሲ ኮይኑ ይርከብ። ስለዚ፣ እዚ ቦታ መሬት መሸላን ብልቱግን ጥራይ ኣይኮነን። ንፍሩታን ተምርን ካልኦት ዓበይቲ ኣግራብን ምቹእ ምዃኑ ብዓይንና ርኢና፣ ብእዛንና ሰሚዕና፣ በፍንጫና ሸቲትና፣ ብመልሓስና እውን ኣስተማቒርናዮ ኣሎና። ንምዃኑ፣ እዚ ከባቢታት እዚ ሓውሲ ደረቕ እንዳተባህለ፣ ብኸመይ እዩ ነዞም ዝተባህሉ ዘራእትን ገዘፍቲ ኣግራብን ምቹእ ክኸውን ክኢሉ? እዚ ገማግም ባሕሪ ዘለናዮ ማለት እዩ። ኪኖቲ ናይ ማይ ዝናብ ንጽበዮ ማለት እዩ። ብናይ ውሕጅ ናይ ከበሳ ዞባ እውን ሃብታም እዩ ማለት እዩ። ሕጂ ዓመታዊ ብደይ ዕረፍቲ ሕርሻ እተፈርየሉ፣ ሕርሻ ትገብረሉ ባይታ እዩ። ብኻልእ ኣዘራርባ ንሕርሻሲ ዝለዓለ፣ ካብዚ ንላዕሊ እውን ክትጽበ ኣይትኽእልን ኢኻ ማለት እዩ። ሕጂ እዚ ናይ ተምሪ ፍርያት ኣብ በዓል ስዑዲ ምድረ በዳ እዩ። እዚ ናትና ዘለና ግን ሓውሲ ምድረ በዳ ደኣ እምበር ምድረ በዳ ኣይኮነን ማለት እዩ። ብኻልእ ኣዘራርባ ኸኣ ማይ ዓመታዊ እንድሕር ትረክብ ኮይንካ ፍርያት ተምሪ ክውስኽን እቲ ኣፍራዪ ኸኣ ክተባባዕን ደኣ እምበር ተስፋ ክቖርጽን ኣፍልጦ እውን ክውገድን የብሉን ማለት እዩ። እዞም ዝተጠቕሱ ዓበይቲ ኣግራብ ሓንሳብ ምስ ተኸልካዮም ከቢድ ምክንኻን ዝሓቱ ኣይኮኑን። ሓንሳብ ጉድጓድ ኩዒትካ ምስ ተኸልካዮም ማይ ሂብካ ይጸድቁ። ብድሕሪኡ ዓብዮም ከኣ ካብ ትሕተ ባይታዊ ማዮም ባዕሎም ዝስሕቡ። ብዝበለጸ ድማ ሃልክን ምክንኻንን ንምቕናስ ነዞም ዓበይቲ ኣግራብ ኣብ ከባቢ ዛራይ ማይን መንገዲ ውሕጅን ምትካሎም ከም ዝሓይሽ እዮም ክኢላታት ዝዛረቡ። ይኹን እምበር እዞም ኣግራብ እዚኣቶም ኣብ መብዝሕትኡ ከባቢታት ሃገርና ክትከሉ ይኽእሉ እዮም። ብፍላይ ድማ ነቲ ኣብዚ እዋን በሪሱ ዘሎ ኣቐዲሙ ሓምላይ ዝነበረ ቦታታት ቀዳምነት ብምሃብ በዞም ዓበይቲ ኣግራብ ምግራቡ ዝያዳ ውጽኢት ከም ዘለዎ እዮም ክኢላታት ዘዘኻኽሩ። ድሮ እዚ ሓይሊ ኣየር ኤርትራ ዝወሰዶ ናይ ልምዓትን ምግራብን ተበግሶ ኣብ ህዝቢ እቲ ከባቢ ብዙሕ ጽልዋ ኣሕዲሩ ኣሎ። መጀመርያ እቲ ወዲ ዓዲ ካባይ ጀሚርካ እኮ እንታይ እዩ፣ እንታይ ክንርኢ ኢና ንብል ነይርና። ምስ በቖለ ግን ከም ዝኸውን መሬትና፣ ቅድሚ ሕጂ ዝሓለፈና ግዜ፣ ቅድሚ ሕጂ ክንገብሮ ዝግብኣና ተግባር ዘይምግባርናስ ቁሩብ ታሽሙ ጌርና፣ ግን ዓቢ ትምህርቲ ኮይኑና፣ ኩሉ ሰብ ከኣ እናወሰደ፣ ሳግላ እናወሰደ፣ ገለ እናወሰደ፣ ኣብዚ በዓል እምቤረም ይኹን ካልእ ይዘርኡ ኣለዉ ካባና ተተበጊሶም። ስለዚ፣ እዋ፣ ጽቡቕ ግብረ መልሲ እምበር፣ ናይ ብሓቂ ጽቡቕ ተበግሶ ናይ ሓይሊ ኣየር ንኹሉ ኣብነት ኮይንዎ ኣሎ፣ ክቕጽል ከኣ እዩ። ሕጂ ኣንፍና ናብ ጋሕቴላ እዩ። ኣብዚ ኣጋጣሚ እዚ ንቕሓትን ተሳታፍነትን ህዝቢ ኣብ ምግራብን ልምዓትን ብዝያዳ ኣብዚ ሰፊሕ ሕርሻ ተምሪ ብቐሊሉ ክንዕዘብ ክኢልና ኣሎና። ከምዚ ንከታተሎ ዘለና ህዝቢ እዚ ከባቢ ዝተፈላለዩ ሞያ ዓጢቖም ኣብ ልምዓት ተምሪ ተዋፊሮም እዮም ዝሰርሑ ዘለዉ። ገሊኦም ይኹስኩሱ፣ ገሊኦም ከኣ ይጽህዩን ይዓጽዱን። ትራክተር ዝዓጠቑ ሓረስቶት እውን ኣይተሳእኑን። ናይዚ ቦታ ኣመሓደርትን መሃንድሳት እውን ኣብ ጎኖም። ኩሎም ተወሃሂዶም ድማ እዮም ኣብ ስራሕ ዘለዉ። ተሳታፍነት ደቂ ኣንስትዮ ጸብለል ዝበለሉ ኣጋጣሚ ኮይኑ ረኺብናዮ ኣሎና። ብሓቂ ደቂ ኣንስትዮ ኣብዚ ቦታ እዚ ሰርሓየን ካብቶም ደቂ ተባዕትዮ ነቶም ደቂ ኣንስትዮ ከማን ኣነ የመስግን ብስራሕ ብለካ። የማን ጸጋም ኣይብላን፣ ልክዕ ብስርሓን መጺአን ኣብ ሰዓተን ሰሪሓን እቲ ደሞዘን ክረኽባ ይደልያ። እዚ ሰብ ከዓ ይሕገዝ ማለት ካብ ካሊእ ቦታ ይኸይድ። ኣብዚ ሕጂ እዞም ዓዲ ኣብዚ ዘሎ ምሳይ ኣብዚ ይሰርሑ እዮም። ሕጂ ካብዚ ካብ ገዝኦም ኣብ ገዝኦም ኣብዚ ሰሪሖም ናብ ገዝኦም ይቐርሱ ማለት እዩ። ካብ ገዝኦም ካብ መሊሶም ናይ ምሽታዊ ይሰርሑ ማለት እዩ። ሕጂ ብሓቂ ብዙሕ ጠቃሚ ኣለዉ። ክንደይ ደቂ ተባዕትዮ ልዕሊ 20 ኢና ንገብር። ሕጂ ኣብቲ ግዜ ምትካል ገለመለ ልዕሊ 20 ልዕሊ 30 ደቂ ኣንስትዮ ብዳባ ስለ ዝኸውን እቲ ምስታይ ገለመለ ብኸምኡ ኢኻ ትገብሮ። ሕጂ መዓት ሰብ ኣብዚ ዝሰርሕ ማእለያ የብሉን። ሎሚ ኮይኑ እምበር ኣብዚ ዝሓለፈ ዓመታት ቅድሚ 2 ዓመት ሕጂ ምስ ኩነታት ምስ ዝሓለና እምበር መዓት ሸቃሉ ልዕሊ 80 ይስርሕ ነይረ ኣነ ባዕለይ። ስለዚ ንህዝቢ ብዙሕ ሓጋዚ እዩ። ነቲ ሰብ ኣብ ካሊእ ካብ ዝኸይድ ኣብዚ ይሰርሕ፣ ብጉልበቱ ይኹን ነቲ መሬት የልምዕ፣ ብሓቂ ጽቡቕ እዩ ማለት እዩ። ብምዕራብ ብኸበሳ ጸሊም ደበና ኣንጠጥዩ ውዒሉ ዘሎ። ስለዚ ሰራሕተኛታት ናይዚ ተምሪ ሕርሻ ካብ ከበሳ ውሕጅ ክወርድ ከም ዝኽእል ገሚቶም ኣለዉ። እዞም ሰራሕተኛታት ነቲ ክወርድ ዝኽእል ውሕጅ ክጥቀምሉ ዝደለዩ እዮም ዝመስሉ። ኣብ ዙርያ እዞም ናይ ተምሪ ኣትክልቲ ገዚፍ ጋብላ ኣብ ምድላው ሸበድበድ ክብሉ ንዕዘብ ኣሎና። ነዊሕ ከይጸንሐ እምበኣር፣ እዞም ሰራሕተኛታት ዝገመትዎ ብግብሪ ኣጋጢሙ ኣሎ። እዚ ንዕዘቦ ዘለና ሓደ ካብቶም ካብ ከበሳ ዝወረዱ ወሓይዝ እዩ። መግበ ምንጪ ናይዞም ኣብዚ ከባቢ ዝካየዱ ሕርሻዊ ንጥፈታት ድማ እዩ። ድሮ እውን እዚ ንከታተሎ ዘለና ናይ ተምሪ ሕርሻ ተኻፋሊ ናይዚ ናይ ሰማይ በረኸት ክኸውን ተዳልዩ ኣሎ። ኣብ ከባቢ ኣህጉራዊ መዓርፎ ነፈርቲ ምጽዋዕ ዝርከብ ሰፊሕ ሕርሻ እውን ተኻፋሊ ናይዚ ውሕጅ ኮይኑ ኣሎ። ብሓፈሻ 10 ዓይነታት ተምሪ ኣጋጢሞምና ኣለዉ። ሓደ ካብኣቶም ሂላል እበሃል። እዞም ዓይነት ተምሪ እዚኣቶም ተተኺሎም ኣብ ውሽጢ 3 ክሳብ 4 ዓመት ዓብዮም ብሉጽ ፍረ ክህቡ ዝኽእሉ እዮም። እዚ ተምሪ ከም ዝረኣኹሞ ሕርሻ ተምሪ እዚኣ ሳምፕል እንድያ። 345 ተኽሊ ገረብ ኣለዋ። ነዚኤን ኣምጺና ፈቲናየን ኣብ ጽቡቕ ደረጃ ከኣ በጺሐን ኣለና። 10 ዓይነት ተምሪ ኣሎ ከምቲ ዓንተወይ ዝረኣኹሞ። ሕጂ ገለ ገለ ነገራት ይጎድለና፣ ካብ እንዳምጻና ገለ መለ ንምልኦ ማለት እዩ። እዚኣ ሕርሻ ሳምፕል ንሳምፕል እያ። ከምቲ ዝሓሰብዎ ከኣ ኣብ ጽቡቕ ደረጃ ትርከብ ከምዛ ዝረኣኹማ። ኩሉ ነገራት ዝደለየ ነገር እንዳማላእናላ ንኸይድ ኣለና ስጋዕ እዚኣ ማለት እዩ። ኣብ ከባቢና ምስ ዝርከብ ካልኦት ሃገራት ዓረብ ተወዳዲሩ፣ እዚ ናይ ኤርትራ ፍሉይነት ከም ዘለዎ እዮም ክኢላታት ናይዚ ዓውዲ ዝሕብሩ። ክሳብ ሞጅሁል ዝበሃል ዓሌት ተምሪ ኣብዚ ቦታ ከም ዘሎ እዩ ዝፍለጥ። ብሓፈሻ ግን ደረጃታትን ዓይነትን ተምሪ ካብ ክኢላታት እንተሰማዕናዮ ክሓይሽ እዩ። ፍሉይነትን ብልጫን ተምሪ ኤርትራ ምፍላጥ እውን ኣገዳሲ እዩ። እወ፣ ኣሎ። ሕጂ ዳርጋ ኩሉ ኣብዚ ዘሎ ተምሪ ካብቲ ዝበለጸ ዓይነት ዓሌት እዩ። እቲ ዝበለጸ ግን መጅሁል ዝበሃል ኣሎ። ኣብ ዓለም ደረጃ ቀዳማይ ደረጃ ዘሎ እዩ ማለት እዩ። እቲ መጅሁል ማለት እዩ። ሓደ ኣብቲ ፍርያቱ፣ ካልእ እቲ ዓይነት ናቱ ኳሊቲ እቲ ዝበለጸ ብደረጃ ዓለም ቀዳማይ ደረጃ ሒዙ ዘሎ እዩ ማለት እዩ። እቲ መጅሁል ክሳዕ 60 ዝኸውን ኣሎ ማለት ብዝሒ ናይ መጅሁል። ካልእ ኣብቲ ናይ ፍረታት ማለት እዩ። እቲ ንፈልጦ ንሕና ተምሪ ሕጂ ፍረ ዝበዝሖ እዩ። እዚ ግን ፍረ ዳርጋ ዘይብሉ እዩ። ልክዕ ከም ዝበዝሐ ኣካል ናይቲ ታሽሙስ እቲ ዝብላዕ ዓይነት ታሽሙ ማለት እዩ። ብፍረ ዝተኸበ ኣይኮነን። ብምሉእስ ናቱ ታሽሙ ኣሎ ማለት እዩ። እቲ ናይ ስዑድያ እዩ ሕጂ እቲ ዝበዝሐ ኣብዚ ዘሎ። እቲ ዝበለጸ እቲ ኣብ ታሽሙ ተዓሺጉ ዝመጽእ ካብኡ ዓይነት ተምሪ እዩ ሕጂ ዘሎ። ብፍላይ እቲ መጅሁል እቲ ከም ዝበልኩኻ ቀዳማይ ደረጃ ሒዙ ዘሎ ማለት እዩ። ብሓፈሻ ምብራቓዊ ጎላጉል ኤርትራ ዝያዳ ካልእ ቦታታት ንተምሪ ዝቕበል ባህርያት ከም ዘለዎ ተረጋጊጹ ኣሎ። ሕጂ ልክዕ እዩ። ናይ ተምሪ ኣብዚ ዓዲ ፍልጠት ናይ ተምሪ ስለ ዘይነበረና፣ ናይ ተምሪ እዚ ዓዲ እዚ ዋላ ብሕርሻ መልክዕ ካብ ቀደም ኣብዚ ዓዲ ኣይተበለን ማለት እዩ። እቲ ተምሪ ንፈለማ ግዜ ቁሩብ ሕጂ ኮላሕታ ተገይሩሉ ዘሎ እምበር፣ ተምሪ ኣብዚ ሃገርና ካሊእ ክበጽሕ ይግብኦ ነይሩ። እዚ ካልእ ኣብ ገረብ ተጥፎ፣ ተምሪ እንተጥፊእካዮ ዝያዳ ነዚ መሬት ሓጋዚ ምኾነ፣ ጽቡቕ እዩ ማለት ፍርያቱ። ተምሪ ካብ ደገ ክንገዝእ ኣይከኣልናን ነይርና። ንምንታይ እዚ ተምሪ እዚ ብሓቂ ሕጂ ሎሚ ዓመት ሕጂ ፈቲና ኣለና፣ ርኢናዮ፣ ማራ ዝሓሸ ተምሪ ኮይኑ ተረዲና። በብዓይነት ዳርጋ ኣርባዕተ ሓሙሽተ ዓይነት ተምሪ ኣብዚ ዝወፅእ። እተን ኣግራብ ይፈላለያ እየን። እንደገና ነዚ መሬት እዚ፣ ከምዚ ሕጂ ኣብ ገማግም ባሕሪ፣ ከምዚ ሕጂ ኣነ ከም ምሳሌ ኣብዚ ናተይ ርእየ ዘለኹ ብታሕቲ ጠሊ ናይ መሬት ናይ ባሕሪ ቦታ ኣለዋ። ሕጂ እተን ቦታ ኣብኡ ዘለዋ ከርእየኩም ይኽእል እየ። ብባዕሉ ብቲ ማይ ናትና ዘይኮነ በቲ ናይቲ መሬት ሓገዝ እቲ ተምሪ ዓይነት ካልእ እዩ ተቐይሩ ዘሎ ማለት እዩ። ስለዚ እዚ መሬት እዚ ብሓቂ ሃብታም መሬት ኣብ ተምሪ ኣይኮነን ብኩሉ ይዋሳእ እዩ። ንሕና ሕጂ ኣብዚ ናትና ተምሪ ኣብዚ ናትና መሬት ብዙሕ ፈቲና እዛ ደረእቲ ኣብዚ ዝበቅል ኣብ ካልእ ሃገር ኣብ ካልእ ቦታ ኣይበቅልን እዩ። ሽንጉርቲ ሕጂ ሰብ ኣብ ባርካ ኣብ ገለ ይገብሮ ነይሩ። ኣብዚ ዝሓሸ ሽንጉርቲ ኣውፂና፣ ዝሓሸ ኮመዶረ ኣሎ፣ ዝሓሸ ያኒ ከምዚ በርበረ፣ ሽሙ ግፍሮ ኣሎ። በብዓይነቱ ዘሪእካ ብርጭቕ ከምዚ ሸማም ዝበሃል ኣሎ። ኩሉ ዘይፈሪ ኣብዚ መሬት የለን። ስለዚ እንታይ ግን መሳርሒ የድልየካ፣ ኣፋውስ የድልየካ። እቲ ኣደረእቲ ኣብ ግቡእ ሰዓታት ክትረኽቦ ክትኽእል ኣለካ። ነቲ ትራክተራት ኣብ በታ ግቡእ ሰዓታት ክትረኽበን ክትኽእል ኣለካ። ብኣጠቓላሊ እምበኣር ኤርትራ ሰፊሕን ነዊሕን ናይ ተምሪ ሕርሻ ክኸውን ዝኽእል ገማግም ባሕሪ እያ ትውንን። እንተኾነ ግን ምስዚ ስፍሓትን ፍርያምነትን ዝመጣጠን ብዝሒ ገረብ ተምሪ ኣይረኣዮን። ክሳብ እዚ ግዜ እዚ ብተበግሶ ዝተፈላለያ ትካላት መንግስቲ ከባቢ መዓሾይት፣ ከባቢ ኣህጉራዊ መዓርፎ ነፈርቲ ገርጉሱምን ኣስታት 1500፣ ኣብ ወድቡዕ ከባቢ መዓስከር ሓይሊ ኣየር ኤርትራ 300፣ ኣብ ከባቢ ገደም መዓስከር ሓይሊ ባሕሪ ኤርትራ ኣስታት 3000፣ ከምኡውን ኣብ ከባቢ ወደብ ዓሰብ ኣቦ ኣስታት 10,000 ተተኺሉ ኣሎ። ብተወሳኺ ብውልቀ ሓረስቶት ኣብ ደጎሊ ኣስታት 2000፣ ኣብ ሽዕብ ድማ ኣስታት 500 ገረብ ተምሪ ኣብ ፍረ በጺሑ ኣሎ። ስለዚ መንግስትን ውልቀ ሓረስቶትን በዚ ተተባቢዖም ኣብ ገረብ ተምሪ ገዚፍ ኣቓልቦ ክገብሩ ትጽቢት ብዙሓት ክኢላታት እቲ ዓውዲ እዩ። ንሕና እዞም ዓረብ ኩሎም ቅድሚ ሕጂ እዚ ድኽነት ከለዎም ከምዚ ከይኮኑ ብተምሪ እዮም ዝነብሩ ነይሮም። ከምቲ ጋባ ብዝኾነ ዓይነት ገረብ ምሽ በቂሉ ሰብ ይበልዕ፣ ቆልዑት ገለ። እዚ ተምሪ ፍርያት ንሃገር እዩ ዝበዝሐ ዝሓሸ። ናብ ዕዳጋ ኣውሪድካ ካብ ብክብሪ ካብ ደገ ዝመጽእ ውሽጢ ሃገርካ እንተበቂሉ ናይ ዝያዳ መሬት ኣለዉ፣ ዝያዳ ሓገዝ ኣለዉ፣ ዝያዳ ማዕነ ሃብቲ ኣለዉ ማለት እዩ። እዚ ሃገርና ካብ ሃብታም እዩ። ከምዚ ዝብለካ ዘለኹ ካብ ጫፍ ናብ ጫፍ እዚ ተምሪ እንተተለሚዱ ብሓቂ ናብ ካልእ ዓዲ ካባና ተምሪ ንደገ ክንህብ ኢና እምበር ካብ ደገ ተምሪ ክንወስድ ኢለ ኣነ ኣይሓስብን እየ። እዚ ኣብዚ ከባቢና ዝቕመጥ ህዝቢ ብጀካ ማሸላ ምሕራስ ካልእ ምሕራስ ፍልጠት ስለ ዘይነበሮ ካብዚ ብምብጋስ ኩሉ ሰብ ንተምሪ ኣኣብ ገዝኡ ኣኣብ ደገ ገዝኡ ክዘርኦን ክተባባዓሉ፣ ብፍላይ ኣብ መታሕት በቲ ሓደ ወገን ጽላል ይኾነካ፣ በቲ ሓደ ወገን ተዓጌፋ ቆሪጽካ ንገዛ ይኸውን፣ በቲ ሳልሳይ ወገን ማይ ተምሪ መግቢ ትረኽበሉ፣ ካብ ዕዳጋ ከድካ ትገዝ። ስለዚ ነፍሲ ወከፍ ኤርትራዊ ብፍላይ ኣብ መታሕት ዝቕመጥ ኤርትራዊ ነዚ ኣኽእሎታት ኣብ ግምት ኣእትዩ ከም ዝበቁል ኣብ ግምት ኣእትዩ ኣኣብ ገዝኡ እንተወሓደ ሰለስተ ተምሪ እንተተኸለ እቲ ዝበለጸ በተን ወዶ ዝገብረለን በተን ንኢዱ ዝሕጸበለን ማይ ክጉብዛሉ ስለ ዝኽእላ ርእይቶይ እዚ እዩ። ቁጠባዊ ኩነታት ናይ ህዝቢ ኤርትራ ክኸይድ ዝኽእል ዓይነት ተኽሊ ስለ ዝኾነ፣ እዚ ገማግም ብናይ ተምሪ እንታይ ሽሙ ጌርካ ኣብ ጽቡቕ ደረጃ ንኽበጽሕ ድሌት ናተይ ማለት እዩ። ተምሪ ቁሩብ ጸገሙ እንታይ እዩ? ምክትታል የድልዮ። ኣብ ግዜ ምውሳብ ግዜ የድልዮ። እዚ ኸኣ ኣቐድም ቢሉ ዘይነበረ ፍልጠት ሎሚ ልዑል ፍልጠት ተጠርዩሉ ኣብ ጽቡቕ ኩነታት ኣሎ። ስለዚ ዓቢ ጥቕሚ ኣለዎ። ዓቢ ወፍሪ ኸኣ ክንገብረሉ ተበጊስና ኣለና ንተምሪ። እወ፣ ሕጂ መብዛሕትኡ ኣብ ከባቢ ኣዕራብ እዩ ዝበቁል እቲ ናይ ተምሪ። ሕጂ መብዛሕትኡ እዚ ገማግም ቀይሕ ባሕሪ እውን ንተምሪ ኣዝዩ ምቹእ እዩ። ብዝበለጸ ከማን እዚ ከባቢና ምስቲ ዘሎ ናይ ሙቐት ክሰማማዕ ዝኽእል እዩ። ስለዚ ሕጂ እዚ ኩሉ ገማግም ቀይሕ ባሕሪ ብናይ ተምሪ እንድሕር እንታይ ሽሙ ተገይሩ ጽቡቕ ዝኾነ ውጽኢት ምህርቲ ክህብ ከም ዝኽእል እዩ ሓቢርና። እንታይ ሽሙ እውን ኣብዚ ንሪኦ ዘለና ማለት እዩ። እተን ዝተኸልናየን 345 ዝበዝሐ ዳርጋ 97 ሚእታዊት ካብኡስ ኣብ ፍርያት ክበቅዕ ክኢሉ ኣሎ ማለት እዩ።